ሰላም ክቡራት ተኸታተልቲ መደብ ራማ፣ ከመይ ቀኒኹም? ኦኬ፣ ንሎመዓልቲ ድማኒ ፓርት 3 ናይ ሒዝናያ ዘለና ናይ ኢንግሊሽ ኮርስ ሒዘልኩም ቀሪበ ኣለኹ። ሰናይ ምክትታል። ኦኬ፣ ኢን ዚስ ፓርት ብዛዕባ ፊውቸር ቴንስስ፣ ብዛዕባ መጻኢ ከመይ ጌርና ንገልጽ ክንርኢ ኢና ማለት እዩ። ፎር ኤግዛምፕል፣ ኣነ ንዓመታ ንጀርመን ክኸይድ እየ። ኣነ ንዓመታ ትምህርቲ ክጅምር እየ። ዝመጽእ ሰሙን ሓትነይ ክትመጸኒ እያ። ድሕሪ ወርሒ ክምረቕ እየ። ከምዚ ዓይነት ነገራት ክንገልጽ ከለና ፊውቸር ቴንስ ብእንግሊሽ እንታይ ንገብር? ሓደ ብሓደ ክንርኢ ኢና። ኦኬ፣ ኣብ ፊውቸር ቴንስ እታ ጽብቕቲ ነገራ ቤዚክሊ እንታይ እዩ? ኩሎም ሳብጀክት ናህና ዊል ጥራይ እዮም ዝወስዱ። ኩሎም ሳብጀክት ናህና እንታይ ይወስዱ? ዊል። ሪመምበር፣ ኣብ ዝኾነ ቴንስስ ሳብጀክት ኩሉ ግዜ ኣለና፣ ኦብጀክት ኩሉ ግዜ ኣለና፣ ቨርብ ኩሉ ግዜ ኣለና። ሕጂ ፊውቸር ቴንስ ምዃኑ ንኽትፈልጥዎ፣ ዘ ሞመንት ዩ ሲ ዊል፣ ፊውቸር ቴንስ ኮይና ኣላ ማለት እዩ። ድሕሪ ዊል እቲ ናህና ቨርብ ኣብ ፊውቸር ቴንስ ሲምፕሊ ቨርብ 1 እዩ ዝኸውን። So the rule will be as follows. Subject plus will plus verb 1 plus object. ኦኬ፣ እዚኣ እታ ናህና ሩል እያ። ሕጂ ሓደ ሓደ ኤግዛምፕል ክንሪኤሉ ኢና። ሶ እዚ ሩል እዚ ሓዝዎ፣ subject plus will plus verb 1 plus object, as simple as that. ኩሉ ግዜ ነገራት ኣካቢድኩም ክትርእይዎ የብልኩምን። እንታይ ደኣኒ ከም ዘለዎ ረኣይዎ። እቲ ሕግታት ቀሊል እዩ፣ ጥራይ ልቢ ሂብኩም ተኸታተልዎ። ኦኬ፣ if this is the rule, let's see some examples regarding that. ሕጂ እንታይ ኢልና ዘለና? ንኩሎም ሳብጀክት ናህና ዊል ኢና ንጥቀም። ኦኬ፣ ፎር ኤግዛምፕል እንታይ ክብል ይኽእል? They will graduate next year. ንዝመጽእ ንዓመታ ኩሎም ክምረቑ እዮም። They will graduate next year. ስለዚ እቲ ናህና ፊውቸር ምዃኑ ዘርእየና ኣይናይ? እዛ ዊል እዚኣ እያ። ግራጁዌት ከዓ እንታይ እዩ? ቨርብ 1 እዩ። ኦኬ፣ they will graduate next year. ንዓመታ ንUSA ክኸይድ እየ። I will travel to USA. ዋላ ደሓን ኔክስት ማንዝ ንበሎ። ኔክስት ማንዝ። ንዝመጽእ ወርሒ ናብ ኣሜሪካ ክጓዓዝ እየ። She will prepare things for us. እሳ ነገራት ንዓና ከተዳልወልና እያ። You see፣ እቶም ናህና ሳብጀክትስ ኣብዚ they፣ I፣ she ተጠቂምና ንኩሎም እንታይ ሂብናዮም ኣለና? ዊል ሂብናዮም ኣለና። ኦኬ፣ ሶ ጋይስ፣ እቲ ሩል ሲምፕል እዩ። ንኩሎም ሳብጀክትና ዊል ሃብዎም። ኦኬ፣ ኤንድ ድሕሪ ዊል ሲምፕሊ ቨርብ 1 ኢና ንጥቀም። So the rule for future tense is as simple as this. ከምዚ ትሪእዎ ዘለኹም ኣዝዩ ቀሊል እዩ። ጥራይ ኮንፊደንስ ክህልወኩም ኣለዎ። ምዝ እንታይ እዩ? The more you read, the more you will have confidence. እተን ሩላት ኣዝየን ቀለልቲ እየን። ኦኬ፣ ኣብቲ ስፒኪንግ ፓርት ጥራይ ደይኮንኩም ከተተኩሩ ዘለኩም፣ ኣብ ምንታይ ደኣኒ? እንኮላይ ኣብቲ ግራመር ፓርት። So far ሰለስተ ቴንስስ ርኢና ኣለና። ሲምፕል ፕሬዘንት ቴንስ እንታይ እቲ ሩሉ? ግራስፕ ግበሮ፣ ሲምፕል ሪቪዥን። ካብኡ ፕሬዘንት ኮንቲኒየስ ቴንስ ርኢና። ቱደይ ድማ ብዛዕባ ፊውቸር ቴንስስ ርኢና ኣለና። ንኩሎም ነናቶም ሕግታት ኣጸቢቕና ርኢናዮም ኣለና with full of examples. Okay guys, so እቲ ኣድቫይስ እንታይ እዩ? ግዜኹም ብግቡእ ተጠቀሙሉ። 10 ደርፊ ሰሚዕኻ ወላ ሓደ ተዓብዮ ነገር የለን። ሎሚ ክትሰሚዕኻ ንዓመታም the same person ኢኻ፣ ኣይትቕየርን ኢኻ። ሓደ ናይ ፖለቲካ ዛረበካ ገዛ ክራይካ ከማን ኣይክፍለልካን እዩ እቲ ፍልጠት እቲ። ወላ ሓንቲ ኣብ ስራሕ ኣየእትወካን እዩ። You are nobody. እንተ ደኣኒ ኣብ ሓደ ሳብጀክት ኩሉ ግዜ ፎካስ ኮይንካ፣ ሎሚ እንግሊሽ፣ ጽባሕ እንግሊሽ፣ ድሕሪ ጽባሕ እንግሊሽ፣ እታ 10 ደቂቕ ደላትካ ኣብ ሓንቲ ነገር ፎካስ ኮይንኩም ትከታተሉ ኣለኹም፣ ኦብቪየስሊ ኢምፕሩቭ ክትዓብዩ ኢኹም ማለት እዩ። እንተ ደኣኒ ቅንጥብጣብ ሎማዓንቲ ኮሜዲ ትርኢ፣ ፅባሕ ናይ ኣምሓርኛ ደርፊ ትርኢ። ብድሕሪኡ ውድድር ናይ ደርፊ ሽንጉርዋ ናይ ኤርትራ ትርኢ። ብድሕሪኡ ገለ፣ ብድሕሪኡ ገለ። ሓንጎልካ ፋሕፋሕ ዝበለ ይኸውን ማለት እዩ። ቀንጠመንጢ ትምገብ ማለት እዩ። ከምኡ ክንከውን የብልናን። እንታይ ደኣኒ ፎካስ ጌርና ነቲ ዘለና ግዜ ዳታና ክንጥቀመልና። እቶም ኣብ ዩቲዩብ መመፂኦም ክደርፉን ከብሉን ዝውዕሉ እሶም ገንዘቦም በልዑ እዮም። ኣትሊስት ወልፎም ኣውፁ ኣለዉ። ንሕና ግን ናይ ኩሉ ክንኣራሪ ንውዕል ሓሰማ ኣይኮናን። So we must focus። ኣምላኽ ግዜ ሂብና ኣሎ። እንተ ደኣ ናይ ቴክኖሎጂ ዕድል ሂብና፣ ናይ ኢንተርነት ኣክሰስ ሂብና፣ let's use our time properly። እንተ ደኣ ግዜና ብግቡእ ተጠቂምናሉ ድማ ዘይዓቢ ሰብ የለን። ኣብ ሓደ እዋን ብኩሉ ነገር ኣይትዓብን ኢኻ። ሎሚ እዚ ወርሒ እዚ ቴንስስ እንድሕሪ እዚ ክልተ ሰሙን ፎር ኤግዛምፕል ቴንስስ ኣጸቢቅኩም ተፈሊጥኩም፣ ኦኬ፣ ብድሕሪ ከዓ እዚ ክፈልጥ ኣለኒ፣ ብድሕሪኡ እዚ ክፈልጥ ኣለኒ። So by now እቲ ናተይ ናይ ራይቲንግ ኤንድ ሪዲንግ ስኪል ዲቨሎፕ ኮይኑ ተስፋ ክገብር ኣለኒ። Let me read፣ እስኪ ጋዜጣታት ከንብብ፣ እስኪ መጽሓፍቲ ከንብብ ክጅምር። ይርድኦም ዶ ኣለኹ? ኦኬ፣ ሕጂ እንታይ ክድልየኒ? እቲ ሩል ካብ ፈለጥክዎ ቨርብስ ሞር ቮካብላሪ ክፈልጥ ኣለኒ ክትብሉ ኢኹም። ካብ ቮካብላሪ የደንታግ መዓልታዊ 10 ድዩ 20 ክትሕዙ ክትጅምሩ ኢኹም። Which means ሓንጎልኩም ኮንሰንትሬት ኮይኑ ኣብ ሓደ ነገር ይሰርሕ ኣሎ። ኦብቪየስሊ ከዓኒ ንዓመታ ከምዚ ሕጂ ካሊእ ሰብ ክትኮኑ ኢኹም፣ ክትቅየሩ ኢኹም ማለት እዩ። So guys፣ ብዙሓት ሰባት ንሕና ዕድል ኣይረኸብናን፣ ከምዚ ኮይንና፣ ከምዚ ኮይንና ኮምፕሌን ጥራይ ክንገብር የብልናን። No, God gave us a chance። ዝሓለፈ ዕድሜኻ ረስዓዮ። ሓንቲ ኢድካ ተተቆሪፃ በታ ዘላ ሓንቲ ኢድካ ከመይ ገይረ ሰርሕ ክትብል ኣለካ ደኣ እምበር ብዛዕባ ዝተቆርፀት ኢድካ ክትሓስብ የብልካን። ትማሊ ተማሃርካ ነርካ እሞኒ ንዝመፅእ ዕድሜኻ 70 ዓመት ድዩ ዋላ 60 ዓመት ደንቂርካ ክትሓልፍ ኣለካ ዝበለ ሰብ የለን። እንታይ ደኣ ሰብ ዘይቅየር የለን። In a matter of a year ብኩሉ ነገርኩም፣ ብኩሉ ነገርና ክንቅየር ንኽእል ኢና። We have this power. We must believe in ourselves። ኣብ ነብስና ብጣዕሚ ክንኣምን ክንክእል ኣለና። ኩሉ ግዜ ኣብ ለሰናተይ a bit of advice እናገበርኩ ይኸይድ። ምኽንያቱ ዝበዝሕ ሰብ እንታይ ፕሮብለም ዘሎ፣ በቃ ጽቡቕ ይጅምር ምሽ፣ ንጽባሒቱ ድማ የቋርጾ። ኮንሰንትሬት ኣይገብርን። መንገዲ ይጠፍኦ። ስለዚ እቲ ዝፈለጥካዮ ከተካፍል ሰናይ ኮይኑ ስለ ዝረኸብኩ እየ ሓደ ሓደ ኢንፎርሜሽን እናደርበኹ ዝኸይድ። ካብኡ ሓሊፉ ክላ እዚ ህዝቢ እዚ ወላ ሓደ ኣይሰምዕን እዩ። ጓይላ ጥራይ ክትገብረሉ ኣለካ፣ ደርፊ ጥራይ ክትውልዐሉ ኣለካ፣ ቀንጠመንጢ ክትምግቦ ኣለካ። ከምኡ ኢሎም ሪኦምና ዝተፈላለዩ ሰባት፣ ገሊኦም ናይ ሴክስ ትምህርታት ከሕልፉልካ ይፍትኑ፣ ንባዕሎም ምንም ህይወት ዘይብሎም፣ ገሊኦም ናይ ፖለቲካ ምንም ብፖለቲካል ሳይንስ ናይ 12 ክፍሊ ከማን ዘይወድኡ፣ ገሊኦም ካህናት ኮይኖም መጹኻ፣ ገሊኦም ገለ ኮይኖም መጹኻ። ፋሕፋሕ ነቲ ቤተክርስትያንና ይብጽብጽዎ፣ ኣብ ቤተክርስትያን ኣብ ናይ ኦርቶዶክስ ኣትዮም ይዕገርግሩኻ፣ ገሊኦም ናይ ዓሌታውያን ኮይኖም መጹኻ፣ ገሊኦም በቃ ሓንቲ ኲናት ዘይጠዓሙ በቃ ሃገረይ ኢሎም ሑሕ ይብሉኻ፣ ምንም ነገር ዘይብሎም፣ ሓንቲ ኮንትሪቢዩት ዘይገበሩ። So guys፣ ናይ ከምዚኦም ቀንጠመንጢ ክንበልዕ የብልናን። እንታይ ደኣ ብግቡእ ግዜና ክንጥቀመሉ ኣለና። ኣብ መጽሓፍ ቅዱስ ብጣዕሚ ደስ ትብለኒ፣ ኣብ ናይ ኦርቶዶክስ ቸርች ስፔሻሊ ትስበኽ እንታይ እያ? ሓደ ሃብታም ሰብኣይ ነይሩሲ ክልተ ደቂ ነይሮሞ። እቲ ሓደ ሕጂ ብጣዕሚ ንእስነት በርቲዕዎ፣ "ኣቦይ ገንዘበይ ሃበኒ፣ ኣነ በቃ ክበልዕ እየ፣ ክሰቲ እየ፣ ህይወተይ ብገንዘበይ ክመርሕ" ኢሉ፣ ኦኬ ኢሉ ገንዘብ ሂብዎ ትብኡ ከይዱ ኣብ ርሑቕ ዓዲ ስደት ከይዱ፣ ኣብ ስደት ኩሉ እቲ ገንዘቡ ዛንዛን ኢሉ፣ እቲ ገንዘብ ሕጂ ዝበሃል ዘሎ እቲ ዘለካ ኢነርጂ ማለት እዩ፣ እቲ ኩሉ ሓይልኻ፣ ኣተሓሳስባኻ፣ ኩሉ ሕልምታትካ ገለ ክሳዕ ዝቕተል ኣብቲ ስደት ተቐሚጡ ኩሉ ነገር ምስ ወገፈ፣ ምስ ወደአ ማለት እዩ፣ እንታይ ክገብር ጅምር? በቃ ተረፍ መረፍ ናይ ሓሰማ ክበልዕ ጀሚሩ። The same what is happening right now። ንብዙሓት ኣብ ስደት የሕዋትና እንታይ የጋጥም ኣሎ? በቃ ተረፍ መረፍ ሓሰማ። እንታይ ማለት እዩ? ቀንጠመንጢ። ሓንሳብ ናይ ፖለቲካ እቲ ሓደ መፂኡ ሰብከካ፣ 12 ክፍሊ ዘይወደአ፣ ሓንሳብ እቲ ሓደ ናይ ገለ ሰብከካ፣ ሓንሳብ ዝተፈላለዩ ጁጅ ማጁጅ፣ ወላ ሓንቲ ረሳሓት ሰባት መመፂኦም ከዕገርግሩኻ ውዕሉ ማለት እዩ። ሕጂ ንዕኡ ክምገብ ጀመረ ይብል። እንታይ ማለት እዩ? ኮንሰንትሬት ከይገበርካ ሓንጎልካ በቃ ሓሰር መሰር ክትምግቦ ጀመርካ ማለት እዩ። ካብኡ ግን እንታይ ይብል? ናብ ቤት ኣቦይ ክምለስ እሞ ኣቦይሲ ይቕበለኒ ይኸውን ኢሉ ናብ ቤት ኣቦኡ ክምለስ ከሎ ኣቦኡ ብዕልልታ ተቐቢልዎ ይብል። ጠፊኡ ዝነበረ ዝተረኽበ እዩ እዚ ኢልኩም ጽቡቅ ጌርኩም ተቐበልዎ ይብል ማለት እዩ። The message is ናብ ርእስኻ ክትምለስ ከለኻ፣ ናብቲ እግዚኣብሔር ዝሃበካ ፖቴንሻል ክትቅበል ከለኻ፣ ኣምላኽ ኢነርሞስ ኣዝዩ ሰፊሕ ዝኾነ ሓይልን ጸጋን ሂብና እዩ። Simply we have to use it። ኣብ ህይወት ንዓኻ ከምቲ ንዓኻ ቀንጠመንጢ ድምግቡኻ፣ ንዓኻ ንኸዕብዩኻ ኢሎም ድማ ሰናይ ነገር ዝዘርኡኻ ብዙሓት ሰባት ኣለዉ። At the end of the day እንታይ ድኸውን? እቲ ሰራቂ ኣብ ዩቲዩብ ኣትዩ ናይ ስርቂ እዩ ዝርኢ። እቲ ክሪሚናል ናይ ክሪሚናል እዩ ክርኢ ዝውዕል። እቲ ዘማዊ ናይ ዝሙት እዩ ክርኢ ዝውዕል። እቲ በቃ ርእሱ ዝንዕቃ ፖለቲካዊ፣ ዓሌታዊ ናይ ዓሌት እዩ ክርኢ ዝውዕል። እቲ ንርእሱ ዘኽብራ ከዓኒ ንዑ ዝኸውን እዩ ሪሶርስ እናኸፈተ ደንብብ። ሶ ጋይስ፣ ኣእምሮኹም፣ ንህይወትኩም ኣኽብርዋ፣ ግዜኹም ተጠቀሙላ፣ ኣይትንዓቕዋ። ነብስኻ ምስ ነዓካያ፣ እቶም ንነብስኻ ከም ዝነዓካያ ዝፈለጡ ሰባት እዮም ሽዑ ጓሓፍ ወዲ ጓሓፍ ክምግቡኻ ድጅምሩ። ኣብኦም ብዙሕ ሳብስክራይብ ይገብር። ከመይ ጌርካ ከም ትራሰን ብኸመይ ጌሮም ከም ዝጥውቑካ ይፈልጡ እዮም። And for this simply they will say enjoyment እዩ። ዓለም ሲሪየስ ክትከውን የብልካን። ከምዚ ጌርካ እያ ትሕለፍ። No, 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 guys. Who said that? ናይ ዝብኢ ምስል ኣሎ፣ መዕጸዊ ክኾነና። ዝብኢ እንታይ ኢሉ? ኣብ ህይወትካ እንታይ ትጸልእ ምስ በልዎ ሲ፣ ድራር ከይሓዘ ዘዕልል ሰብ ይጸልእ ኢሉ። The message is፣ ድራርካ ከይሓዝካ፣ ምንም ህይወትካ ከይቀየርካ፣ ኣይ ካብ ቋንቋ፣ ኣይ ካብ ትምህርቲ፣ ኣይ ካብ ዝኾነ ፍልጠት፣ ድሕር ሰብ ኮለኻ ስቕ ኢልካ በቃ ኣምስሉ ክዳንካ ጸቢቕካ፣ በቃ ካርካር ኢልካ ክትስሕቕ እንተወዓልካ እንታይ ዋጋ ኣለዎ? ኖ፣ ቅድም ንዓኻ ዘኺደካ ሓደ ስኪል ዲቨሎፕ ትገብር፣ ብኹሉ ነገር ትዓቢ። ብድሕሪኡ፣ እቲ ሰሓቂ፣ እቲ ጸወታ ትብሎ ዘለኻ ካሊእ ሓደ ክልተ ንእሽተይ ነገር ተሓወስካሉ ኣይጽላእን እዩ። ኩሉ ነገር ገዲፍካ ግን ክዳንካ ኣብ እንዳ ጓሓፍ፣ ኣብ እንዳ ክዳውንቲ ደርቢኻዮ፣ ክዳንካ ከይሓጸብካ ስራሕ ስኢነ ክትብል፣ ምስ ኮምፒውተርካ፣ ምስ ኢንተርነትካ፣ ምስ ኩሉ ፖቴንሻልካ ኣምላኽ ጸጋ ሂብካ ከሎ፣ በቃ ምንም ክትጥቀመሉ ዘይምኽኣል ስንፍና እዩ። At the same time ኮምፒውተር የብሎም፣ ኔትወርክ የብሎም፣ ገለመለ የብሎም። በቃ ካብ ዓድና፣ ካብ ውሽጢ ዓዲ ትርእይዎም እንተኾይንኩም ድርሰታት፣ ፊልምታት ክሰርሑ ላዕልን ታሕትን ክብሉ ትርኢ፣ ምንም ባጀት ኣብ ዘይብሎም። ንሕና ከዓኒ with all this grace፣ ምስዚ ኩሉ ጸጋ ሂብና ከሎ ክንዲ ርእስና ከነዕብያ ገለ ኮንትሪቢዩት ክንገብር ንፍትን፣ በቃ ኮፍ ኢልካ ነቲ ሓደ ክትነቅፍ፣ ቀንጠመንጠ ክትምገብ፣ ንነብስኻ በቃ ሓሳዊ ኮይንካ ክትነብር። No, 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 guys, move away፣ ንቕድሚት ንሰጉም። That is the whole purpose of this preparing Rama Entertainment. ንነብስኹም፣ ንኣሕዋትኩም ኣብዚ ሳብስክራይብ ክገብሩ ንትፈትዎም ሰባት ነዛ ቻነል እዚኣ ሼር ግበርዋ ኢኹም። ኣነ ድማ as much as I can ዝተፈላለየ ኣርእስታት ንዓኹም ይጠቅም እዩ ዝብሎ ካብ ምድላው ድሕር ኣይክብልን እየ። ኦኬ ጋይስ፣ ሰላም ኣራኽበና። ኣብ ዝቕጽል ለሰን ብዛዕባ ፕረዘንት ፐርፌክት፣ ኖ፣ ብዛዕባ ሲምፕል ፓስት፣ ብዛዕባ ሕሉፍ ነገራት ክንዘራረብ ኢና። ሕሉፍ ነገራት ሲምፕል ፓስት። ሕሉፍ ነገራት ክንብል ኮልና ኣነ ውትድርና ነይረ፣ ኣነ ሃይ ስኩል ብክንድዚ ዓመተ ምህረት ወዲኤ፣ ኣነ ከምዚ ቦታ ተወሊደ፣ ኣነ ከምዚ ገብር ነይረ፣ ዋትኤቨር ንክትዛረብ ሕሉፍ እዩ። ብዛዕባ ሕሉፍ ነገራት ንክትዛረብ እንታይ ትጥቀም? እንታይ እቲ ሕጊ? እተን ሕጊ ኢኹም ቀንዲ ትሕዝወን። እዚ ሕጊ ምስ ሓዝና ሲምፕሊ ሽዑ ቮካብላሪ መዓልታዊ ዲቨሎፕ ምግባር እዩ። ኦኬ ጋይስ፣ ሶ ንማዕዳየ ኣብዚሐዮ ከይከውን ቁሩብ እንተኣሽሙ ከይትኾኑ፣ ሶሪ ብዘይፍላጥ ዘሕዘንኩኹም ሰባት ከይህሉ። እቲ ቀንዲ ዕላማይ ንምሕጋዝ እዩ። ሶ ጋይስ በርትዑ። See you on next lesson. ሰናይ ቅነ፣ ርሑስ ኣውደ ዓመት ድማ። ነቶም ጼንኩም ዝነበርኩም እንኳዕ ጾመ ልጋም ፈትሓልኩም።